لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ዝጀመርናዮ ኣርእስቲ ምስ ናይ ፍቕሂ ዝተተሓሓዘ ብፍሉይ ዝበለ ኣገባብ እነቕርቦ ዘለና፣ ሎሚ እውን እንሻ ኣላህ ክንቅጽል ኢና እቲ ዝጀመርናዮ። ኣርእስትና ኣልፍቕህ ልሙሰወር፣ ስእላዊ መግለጺ ናይ ፍቕሂ እዩ ዝብል። እዚ ኣርእስቲ እዚ ስእላዊ መግለጺ ናይ ፍቕሂ ዝብል ካብቲ ብፍልይ ዝበለ ኣገባብ ከነቕርበሎም ንኣሕዋትና ኢሎም ዘዳለውዎ ኣሕዋትና፣ ንዕኡ ኢና ብጽሑፍ መልክዕ ብስእሊ መልክዕ ገይሮም ዘቕረብዎ ንሪኦ ዘለና። ኣብቲ ዝሓለፈ ናይ ጠሃራ ድዩ ናይ ኣቕሳም ጠሃራ፣ ቅድሚ ሰላት ምእታውና ክነማልኦ ዘለና ጉዳያት ንዕኡ ኢና ርኢና። ኣብ መጨረሻ እቲ ዓብዪ ኣርእስቲ ዝረኣናዮ ብዛዕባ ናይ ውዱእ እዩ ነይሩ። ውዱእ ድማኒ ፈዳኢል ርኢና ማለት እዩ፣ ወይ ድማኒ ፈዳኢል ሰሚዕና። ፈዳኢል ናይ ውዱእ ዓብዪ ምዃኑ፣ ምኽንያቱ እታ ሰላት ቅድሚ ምእታውካ ክማላእ ዘለዎ ሸርጢ ውዱእ እዩ። ውዱእ ድማኒ ኣገባብ ኣለዎ። ቅድሚ እቲ ኣገባብ ከይረኣና ከለና እውን እቲ ፈዳኢሉ ምፍላጥ፣ ብልጫ ናይ ውዱእ እንታይ ምዃኑ እውን ሓደ ሰብ እንተ ደኣ ፈሊጡ፣ ነቲ ውዱእ እውን ዝያዳ ያኒ ኣብ ተግባር ከውዕሎን ክጥንቀቐሉን ስለ ዝኽእል፣ እቲ ፈዳኢል ናይ ውዱእ ዓብዪ ምዃኑ፣ ዓብዪ ደረጃ ከም ዘለዎ ርኢና። ውዱእ ድማኒ ሓደ ሓደ እዋን ዋጅብ ግዴታ ኣለዎ፣ ሓደ ሓደ እዋን ድማኒ ሙስተሓብ ዝኾነሉ ኣሎ ኢልና። እቲ ዋጅብ ዝኾነሉ ሰላት ክሰግድ እንተ ደኣ ኮይንካ ውዱእ ናይ ግድን እዩ። ንሰላት ንምስጋድ እንተ ደኣ ኮይኑ ብዘይ ውዱእ ሰላት ኣይከውንን እዩ። ኢዘን ሰላት ንኽትሰግድ ውዱእ እንተ ደኣ ከማላእ እንተ ደኣ ኮይኑ ውዱእ እንታይ ዓይነት ወይ ከመይ ኣገባብ ክህልዎ ከም ዘለዎ ንዑ ኢና ሎሚ ክንርኢ። ኣብ ድሓለፈ ግን ፈድል ናይ ውዱእ፣ እዚ ውዱእ እዚ ክትገብር እንከለኻ ኩላ ግዜ ክንርስዖ ዘይብልና፣ ክንዝንግዖ ዘይብልና ብዙሕ ብልጫታት እዩ ዘለዎ። ሓደ መሓባ ናይ ረቢ ትረክብ፣ ካልኣይ ድማኒ ምልክት ናይ ኡመት ሙሓመድ እዩ። በቲ ውዱእ ዝገብርዎ ዝነበሩ የውመል ቅያማ ፍሉይ ዝኾነ ምልክት ከም ዘለዎም፣ ውዱእ ዝገበረ ሰብ ድማ በታ ውዱእ ጥራሕ ተክፊር ኣዝኑብ፣ ዘንቡ ከም ዝቕፈረሉ ርኢና። ከምኡ እውን ረፍዒ ደረጃት ከም ዘለዎ፣ ደረጅኡ ድማኒ ክም ከም ዝብል ድማኒ ርኢና ነይርና ማለት እዩ። እምበኣር ሎሚ እውን ብዛዕባ ሲፋ ኣልውዱእ ዝብል፣ ውዱእ ሲፋ ኣለዎ፣ ኣገባብ ኣለዎ። እዚ ውዱእ እዚ ከነማልኦ ዘለና ናይ ውዱእ ኣገባብ ዝያዳ ክንፈልጦ ኣለና። ምኽንያቱ እዛ ውዱእ እዚኣ ንሳኣ ምልእቲ ምስ ኮነት እቲ ሰላትና ድማኒ ተቐባልነት ዝረክብ። እሞ እታ ሲፈቱል ውዱእ ከመይ እቲ ኣገባባ፣ እንታይ እንታይ ከነማልእ ኣለና ንዝብል፣ ኣብዚ ተጠቒሱ ዘሎ ዳርጋ 11 ኣዳብ ኣሎ። ከምኡ ድማኒ ዋጅብ ግዴታ ዝኾነ ነገራት ኣሎ። ኣወለን እስትሕዳሩ ንያ። ውዱእ ክትገብር እንተ ደኣ ኮይንካ ንያ ፊል ቀልብ፣ ንያ ጠብዓን ኩላ ግዜ ኣብ ልቢ እዩ። ንያ ብቓልካ ትብሎ ኣይኮነን፣ ንያ ኣብ ልቢ እዩ። ሓደ ሓደ እዋን እኮኒ ብቓልና እውን ኣብ ተግባር ነውዕሎ፣ እንተ ደኣ ሰብ መጺኡ፣ እንታይ ደኣ መጺኻ? ወላሂ ብደይ ንያ እየ መጺአ ይብለካ። ከይሓሰቦ ንእግሪ መንገዱ እንተ ደኣ መጺኡ ማለት እዩ። ተዛሪቡ ኣይኮነን። እቲ ንያ እንታይ እዩ? ኩላ ግዜ ኣብ ልቢ እዩ ዘሎ ማለት እዩ። ወሊዛሊክ ንያ ኣብ ልቢ እዩ፣ ላኪን ውዱእ ክትገብር እንተ ደኣ ኮይንካ ንያ የድልየካ። ምናልባሽ ሓደ ሰብ ገጹ ተሓጺቡ፣ እዳዉ፣ እግሩ፣ ርእሱ እውን ደሪዝዎ። ውዱእ ጌርካ ኣይንብሎን ኢና እንተ ደኣ ንያ ዘይገበረ። እዘን መጀመርያ እንታይ የድልያ ማለት እዩ? እዛ ውዱእ እዚኣ ንያ ክትገብር ኣለካ፣ እስትሕዳሩ ንያ። ንያ እዚኣ ንሰላት ምዃና፣ ከምኡ ድማ ንረቢ ከም ደኣዘዞ ድዩ? ያዕኒ ብደይ ንያ ኣዕማል ኣይከውንን እዩ ማለት እዩ። ስለዚ ካብታ ቀዳመይቲ ክትማላእ ዘለዋ ንያ እዩ። ካሊእ ድማ ተስሚያ። ተስሚያ እንታይ ማለት እዩ? ፈየቁል ብስሚላህ። ውዱእ ክትገብር እንከለኻ፣ መጀመርያ ክትጅምር እንከለኻ ብስሚላህ በል ኢኻ። ያእኽዋን፣ ብስሚላህ ኣብ ውዱእ፣ ኣብ ኩሉ ኼር ስራሓትካ ክትጅምር እንከለኻ ብስሚላህ ኣይትረስዕ። ብስሚላህ ምባል ኣብ ኩሉ ጉዳያትካ፣ ኣብ ዒልሚ ክትዕለም ከለኻ ብስሚላህ ኢልካ ትጅምር። ከምኡ እውን ጽቡቕ ዘረባ፣ ኣገዳሲ ዝኾነ ክትዛረብ እንተ ደኣ ኮይንካ ብስሚላህ ትብል። ያዕኒ ብስሚላህ ብዙሕ ኸይራት ወበረካት ድሓዘት እያ ማለት እዩ። ብዝያዳ ድማ ውዱእ ክትገብር እንከለኻ፣ ኣክንዲ እንዳዕለልካ እንዳተጻወትካ ከለኻ ትጅምሮ፣ ላ፣ ጅምር ከተብል እንከለኻ ብስሚላህ ኢልካ ክትጅምር ኣለካ ማለት እዩ። እዛ ተስሚያ እዚኣ እኮ ኣብ ገለገለ መዛህብ ዋጅብ ይብልዎ። ላ ሰላታ ኣው ላ ውዱኣ ቢገይሪ በስመላ ኣው ከማ የቁሉን፣ ከምቲ ዝብልዎ ብደይ በስመላ ብስሚላህ ዘይበለ ስኒ ውዱእ የብሉን ይብሉ። ወሊዛሊክ ወላ እውን ኣብ ሽንቲ ቤት እንተ ደኣ ኮይኑ እቲ እንዳ ውዱእ ትገብረሉ ስኒ ኣብ ደገ ከለኻ ብስሚላህ በል ኢኻ ኢሎም ዝያዳ ዘትርዎ ኣሎ። ላኪን እንተ ደኣ ኣብ ደገ ኮይንካ ትገብር ዘለኻ፣ ኣብ ጣህር ዝኾነ ቦታ ኢኻ ትገብር ዘለኻ፣ መጀመርያ ክትጅምር ከለኻ ብስሚላህ በል ኢኻ። ኢዘን ኣተስሚያ። ከምኡ ድማ ቀስል ኣልከፈይን። ኣወል ክትጅምር ከለኻ ውዱእ፣ እዘን ከፍ ስጋብ ጉንቦ ኢድካ ሰን እየን ድሕጸባ ማለት እዩ። እዚአን ድማ እዛ ስጋብ ጉንቦ ኢድካ ትሕጸባ ድማ ሰለስተ ግዜ ክኸውን ኣለዎ፣ ሚነ ሱና ማለት እዩ። ሓደ ግዜ ተገበርኩ፣ ክልተ ግዜ ኸ ወይ ዋሕድ ናይ ማይ ነይሩኒ ኸ እኹል እዩ። በስ ሚነ ሱና ላኪን ሰላሳ መራት፣ ሰለስተ ግዜ ክትደግሞ ከለኻ እቲ ድበለጸ ማለት እዩ። ኢዘን እስትሕዳሩ ንያ ትገብር፣ ብስሚላህ ትብል፣ ጉንቦ ኢድካ ሰለስተ ግዜ ትሓጽብ፣ ከምኡ ድማ ኣተሰውክ ወመሓሉሁ ዕንደ ልመድመዳ። እንተ ደኣ መወጽ ሒዝካ ጸኒሕካ እውን ምስቲ ክስታይ ክትገብር እንከለኻ፣ ኣፍካ ክትጉጽጉጽ እንከለኻ መወጽ ተገበርካሉ እውን ዝበለጸ ማለት እዩ፣ ኣተሰውክ። ከምኡ ድማ ኣተመድሙድ፣ መድመዳ ትገብር፣ ወልእስትንሻቅ ወልእስትንሳር። እዚኣ ብሓደ ኣምጺእዋ ማለት እዩ። ንምንታይ? ኣብቲ ሲፋ ናይ ውዱእ ናይ ረሱል ዓለይሂ ሰላቱ ወሰላም ክገብሩ እንከለዉ ሲ ኣልመድመዳ ወልእስትንሻቅ ወልእስትንሳር ሰለስተ ግዜ ብሓንሳብ ብሓደ እዮም ዝገብርዋ ነይሮም። ማይ ኣብ ሓንቲ ምስ መላእካያ፣ ምስ ዓመኽካያ ኣብ የማነይቲ ኢድካ፣ ብድሕሪኡ ናብ ኣፍካ ፍርቀን ተእትወን፣ ፍርቃ ድማ ነፍንጫኻ ትገብራ። ኣብቲ ሲፋ ናይ ውዱእ ድበዝሕ ሰይድና ዑስማን እውን ንሰሓባ ከርእይዎም ከለዉ እውን ዝገበርዎ ከምኡ እዩ ነይሩ። ብኸምኡ እዮም ብሓንሳብ ኣልተመድሙድ ወልእስትንሻቅ ወልእስትንሳር ኣምጺእዎ ዘሎ ማለት እዩ። ኣተመድሙድ እንታይ ማለት እዩ? ወልመድመዳ ሁወ ኢድኻሉ ልማእ ፊልፈም ወተሕሪኩሁ፣ ማይ ኣብ ኣፍካ ኣእቲኻ ተሕሪኩሁ ምንቅስቃስ ትጉጽጉጾ ማለት እዩ። ጎጽጒጽካ ንደገ ተውጽኦ ማለት እዩ። ወልእስትንሻቅ፣ እስትንሻቅ ድማ ሁወ ጀዝቡ ልማኢ ቢነፈሲ ፊል ኣንፍ፣ ማይ ኣፍካ ጎጽጒጽካ ኣለኻ፣ ነፍንጫኻ ድማ እስትንሻቅ ትገብር። እስትንሻቅ ማለት ነቲ ማይ ኣብ ጥቓ ኣፍንጫኻ ምስ ኣቕረብካዮ ነፈስ ጌርካ ብትንፋስ ዘለዎ ስሕብ ተብሎ ማለት እዩ። ብጀካ ጸዋማይ ተኾይንካ ክትጥንቀቕ ኣለካ፣ ጽቢቕካ ትንፋስ ጌርካ ክትስሕቦ የብልካን፣ ናብ ከብድኻ ንኸይኣቱ ማለት እዩ። ስያም ኣብ ዘይኮንካሉ እዋን ግን ጀዝቡል ማእ፣ ማይ ትስሕቦ ብነፈሲ ፊል ኣንፍ፣ ናብ ኣፍንጫኻ ተእቱ ማለት እዩ። ነዓም፣ እዚ እስትንሻቕ እዩ ማለት እዩ። ከምኡ ድማ እስቲንሳር ድማ ነቲ ማይ በፍንጫኻ ስሕብ ደበልካዮ ድማ ንደገ ተውጽኦ ማለት እዩ። ወተኩነ ልመድመዳ ወልእስትንሻቅ ቢገርፈትን ዋሒዳ። ነታ ኣፍካ ትጉጽጉጸላን ነታ ኣፍንጫኻ ትገብረላን ስኒ ብሓንቲ ግዜ ማይ ትወስዶ ንኽልቲኡ ተጠቀመሉ ኢሉ። እስቲንሳር ጠብዓን ሁወ ኢኽራጁ ልማኢ ሚን ልኣንፍ። ማይ ስኒ ካብ ኣፍንጫኻ ከተውጽእ ከለኻ እስቲንሳር ይበሃል። ሕጂ እስቲንሻቅ ወስቲንሳር። እስቲንሻቅ ምስሓብ ማይ ብኣፍንጫኻ እዩ። እስቲንሳር ድማ ነቲ ዝሰሓብካዮ ድማ ከተውጽእ ከለኻ እስቲንሳር ይበሃል ማለት እዩ። ከምኡ ድማ غسل الوجه፣ غسل الوجه፣ ገጽካ ክትሕጸብ። ገጽካ ድማ ثلاث مرات፣ ሰለስተ ግዜ፣ مع تخليل اللحية፣ ኮላይ እቲ ልሕያ ጭሕሚ እንተ ደኣ ኣለካ ኮይኑ ስኒ፣ ከምዚ ጭሕሚ እንተ ደኣ ኣለካ፣ ነቲ ናይ ጭሕምኻ ደሎ ድማኒ ተኽሊል ትገብረሉ ኣብኡ እንዳሕለፍካ ማለት እዩ። ኣጻብዕትኻ እትው እንዳበልካ፣ ገሊኡ ማሻላህ ነዊሕ ጭሕሚ ዘለዎ ኣሎ፣ እቲ ጭሕሙ ድኻ ድማኒ ማይ ትርክስ እንዳበልካ ክትፍሕፍሖ ድማኒ እዚ እቲ ዝበለጸ እዩ ማለት እዩ። غسل الوجه ثلاث مرات. وحد الوجه፣ ገጽካ ኸኒ ካበይ ናበይ እዩ ንዝብል፣ من منابت شعر الرأس إلى أسفل الذقن طولا። ካብ منبت الشعر፣ ካብቲ ጸጉርኻ ዝበቕለሉ ናይ ግንባርካ ጀሚርካ፣ إلى أسفل الذقن፣ ስጋብ ትሕቲ፣ ያኒ ኣብዚ ናይ ዲግን ናትካ ዝበቕለሉ ማለት እዩ፣ إلى الذقن። ነዓም፣ ስጋብ መንከስካ ማለት እዩ። ስጋብ ታሕቲ ደሎ መንከስካ፣ እዚ ንቁመት ማለት እዩ፣ طولا። ነዓም፣ وحد الوجه من منابت شعر الرأس إلى أسفل الذقن طولا، ومن الأذن إلى الأذن عرضا። ካብ ጎኒ እዝንኻ ስጋብ ጸጋማይ ጎኒ እዝንኻ ደሎ ድማኒ ንጎኒ ማለት እዩ። ኢዘን ብምሉእ እዚ ሰለስተ ግዜ ትሓጽቦ ማለት እዩ። ብድሕሪኡ غسل اليد፣ ኢድካ ትሕጸብ፣ اليمنى من أطراف الأصابع إلى المرافق ثلاث مرات ثم اليسار። ሕጂ ኢድካ ዓንቶይ ጉንቦ ኢድካ ተሓጺብካ፣ መሊስካ ኣፍካን ኣፍንጫኻን ጌርካ፣ መሊስካ ድማኒ ገጽካ ደሪስካ ሓጺብካዮ ኣለኻ። ኢድካ ክትገብር ከለኻ ድማኒ ከምዚ ኣብዚ ተንቢህ ዝገብረልና ደሎ፣ من أطراف الأصابع፣ ካብዚ ጀሚርካ ድማኒ ክሳብ ብርኪ ኢድካ ደሎ፣ መሊስካ ድማኒ፣ ተመሊስካ ድማኒ ኩሉ። እዛ ጉንቦ ኢድካ ዓንቶይ ሓጺብካያ ኔርካ፣ ሕጂ እውን ምስኣ ትሓጽባ ማለት እዩ። ነዓም። من أطراف الأصابع إلى المرفق ثلاث مرات፣ ሰለስተ ግዜ፣ ثم اليسرى كذلك። ጸጋማይ ኢድካ ድማኒ ብድሕሪኡ ድማ ካብዛ ርሱቕ ካብኣ ኣይትጀምር ኢኻ። ካብ ጉንቦ ኢድካ ሓሊፍካ፣ ላ፣ ኣብ ጸጋማይ ኢድካ ጌርካ ከተፍሶ እንከለኻ እቲ ማይ፣ ወይ ድማ ንብጥቓ ቡምባ እንተ ደኣ ኮይኑ ድማኒ ክሳብ ኣጻብዕቲ ናይ ኢድካ ደሎ ምስኡ ጌርካ ድማኒ ብምሉኡ ድማኒ ትሓጽቦ ማለት እዩ። ሰሰለስተ ግዜ፣ የማናይ ሰለስተ፣ ብድሕሪኡ ድማኒ ጸጋማይ። مسح الرأس ويكون بتبلل፣ نعم، مسح الرأس ويكون بتبليل اليد بالماء، بتبليل اليد بالماء، ثم مسح مقدم الرأس إلى قفاه، ثم الرجوع إلى مقدمه مرة أخرى، مرة واحدة። طبعا ርእስኻ ሓደ ግዜ ኢኻ ትደርዞ። ማይ እሞኒ ኣፍስስ ኣቢልካ፣ ኣተርክስ ኣቢልካ ርእስኻ ንድሕሪት ትመልሶ፣ ንድሕሪት ካብ ቅድሚት ጀሚርካ፣ ከምኡ ድማ ካብ ድሕሪት ጀሚርካ ንቅድሚት ይብለና ማለት እዩ። طبعا ሓንቲ ግዜ እውን ንድሕሪት ጥራሕ እንድሕር ደኣ ደሪዝካዮ እውን እኹል እዩ፣ ወይ እውን ብድሕሪት ጀሚርካ ንድሕሪት እውን ከምኡ ኢሎም እውን ዝጠቕስዎ ኣለዉ ማለት እዩ። ኣሃም ሸይ مسح الرأس ብምሉኡ ጸጉርኻ ማይ ከም ድትንክፍ ትገብሮ ማለት እዩ፣ مسح الرأس። ከምኡ እውን مسح وسط الأذنين بالسبابتين وظاهرهما بالإبهامين مرة واحدة። እዚአን ኣጻብዕቲ ኣመልካቲት ኢድ ሰባባ ይበሃላ ማለት እዩ። እዘን ዓባይቶ ድማኒ፣ እዚኣተን ድማኒ ኢብሃም ይበሃላ። እታ ሰባባ፣ እተን ኣመልካቲት ኢድ ኣብ ውሽጢ እዝንኻ ኣእቲኻ ብውሽጢ ደሎ ትደርዞ ማለት እዩ። ብግዳማዊ ዘሎ ድማኒ በዘን ዓበይቲ ኢድካ ጌርካ ድማኒ ትደርዞ። እዛ مسح الرأس ከምኡ ድማ ርእስኻ ምድራዝን እዝንኻ ምድራዝን ሓንቲ ግዜ እያ ትኸውን ማለት እዩ። ሰለስተ ግዜ ኣይትደግሞን ኢኻ። ነዓም፣ ሓንቲ ግዜ እያ ትኸውን። ብድሕሪኡ غسل الرجلين أو غسل الرجل اليمنى إلى الكعبين ثلاث مرات ثم اليسرى كذلك። ብድሕሪኡ የማናይ እግርኻ ክሳብ ዓንካር ዓንካሪትካ፣ የማናይ እግርኻ ክሳብ ዓንካር ዓንካሪትካ፣ የማናይ እግርኻ እዚኣ እታ ዓንካር ዓንካሪትካ፣ እዚአን ክሳብ ኣብዚ ዓንካር ዓንካሪትካ ክሳብ ኣብኣ ክትሓጽቦ ኣለካ ማለት እዩ። ነዓም። مسح الرجل اليمنى إلى الكعبين፣ መጀመርያ የማናይ እግርኻ ኢኻ ትሓጽብ ክሳብ ካዕብ፣ ክሳብ ዓንካር ዓንካሪትካ። ክንደይ ግዜ? ሰለስተ ግዜ። ከምኡ ድማኒ ثم اليسرى كذلك፣ ብድሕሪኡ ድማኒ ጸጋማይ እግርኻ ትሓጽብ። በዚ ወዲእካ ማለት እዩ። ብድሕሪኡ ዓባይ ነገር ኣላ፣ ኩሉ ሰብ እውን ብዙሕ ግዜ እውን ይርስዓ እዩ። ውዱእ ምስ ወዳእካ الدعاء بعد الفراغ من الوضوء። ውዱእ ወዲእካ እንዲኻ፣ ማሻኣላህ፣ ኣልሓምዱሊላህ። ሕጂ እንታይ የድልየካ? ዱዓ ኣላ። እዛ ዱዓ እዚኣ ብዙሕ ፈድሊ እዩ ዘለዋ። ኣይትረስዓያ። እንታይ ትብል? ውዱእካ ምስ ወዳእካ፣ أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله ትብል። ብድሕሪኡ ድማ اللهم اجعلني من التوابين واجعلني من المتطهرين ትብል። ከምኡ እንተ ደኣ ወሲኽካሉ سبحانك اللهم وبحمدك أشهد أن لا إله إلا أنت أستغفرك وأتوب إليك ተልካ ድማ ዝበለጸ ማለት እዩ። ኢዘን እዛ ዱዓ እዚኣ ውዱእ ገይሩ ዱዓ እንተ ደኣ ገይሩ فتحت له أبواب الجنة الثمانية ዝብል ኣሎ። ያ ሰላም፣ ያዕኒ ካብዚ ዝበልጽ የለን። እቲ ውዱእ ብምግባርካ ጥራሕ ክንደይ ኣጅርታት ተረኺብዎ ኣሎ። መሊስካ ዝያዳ ፈድል ድማ ዱዓ ኣላትና። أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله ትብል። اللهم اجعلني من التوابين واجعلني من المتطهرين ኢልካ ዱዓ ትገብር። ከምኡ እውን سبحانك اللهم وبحمدك أشهد أن لا إله إلا أنت أستغفرك وأتوب إليك ትብል ማለት እዩ። እዚ ካብቲ صفة الوضوء፣ ኣገባብ ናይ ውዱእ እዩ ማለት እዩ። ኣገባብ ናይ ውዱእ ከምዚ ሕጂ ክንሰምዖ ዝጸናሕና ከምኡ ጌርና ያዕኒ ተገዲስና፣ ከምኡ ድማ እቶም ዓበይቲ፣ እቶም መሻይኽ ውዱእ ክገብሩ ከለዉ ርኢኻ ከምኣ ጌርካ ውዱእ ትገብር ማለት እዩ። እቲ ፈዳኢል ናይ ውዱእ ኣብቲ ዝሓለፈ ርኢና ኔርና። እቲ ኣገባቡ ድማ እዚ እዩ ዝኸውን ዘሎ ማለት እዩ። غسل الكفين፣ እታ ከፍ ስጋብ ኣብዛ፣ እንታይ ሽሙ፣ ርሱቕ ትበሃል፣ እዘን ክልተ ዓጽሚ ወጺኤን ዘለዋ ኣብዚኣ ዘለዋ ማለት እየን። ጉንቦ ኢድካ ብሙሉኣ ማለት እዩ። ጉንቦ ኢድካ መጀመርያ ሰለስተ ግዜ ትሓጽብ፣ ዳሕራይ ድማ المضمضة والاستنشاق። እዛ ማይ እዚኣ ትወስዳ ሓንቲ ንኣፍካን ንፍንጫኻን ክትገብራ ኣለካ። ሕጂ ብሓንሳብ ኣፍካ ጎጽጊጽካ استنشاق ትገብር፣ ንውሽጢ ኢኻ ትስሕቦ። استنشاق ማለት جذب الماء إلى الداخل፣ ንውሽጢ ንማይ ተእቱ ማለት እዩ። والاستنثار ድማ ንደገ ተውጽኦ። እዚ እቲ استنشاق والاستنثار ዝበሃል ማለት እዩ። غسل الوجه፣ ወጅህኻ ድማ ክትሓጽብ ከለኻ ክሳብ منبت الشعر፣ ክሳብ ኣብቲ ጸጉርኻ ዝበቑለሉ፣ ካብኡ ጀሚርካ ክሳብ ትሕቲ መንከስካ ዘሎ፣ ትሕቲ መንከስካ ስጋብ መንከስካ ዘሎ ትበጽሕ ማለት እዩ። እዚ ናብ ቁመት ማለት እዩ። ናብ ጎኒ ድማ ካብ እዝንኻ፣ የማናይ እዝንኻ ክሳብ ጸጋማይ እዝንኻ ዘሎ፣ እዚ ድማ ንጎኒ ማለት እዩ። እንተ ደኣ ልሕያ ኣለካ፣ ጭሕሚ ኣለካ ኮይኑ ድማ ጽቡቕ ጌርካ እንዳደረዝካ ድማ ተጽርዮ ማለት እዩ። ብድሕሪኡ غسل اليدين፣ ኢድካ ትሕጸብ። ኢድካ ድማ ኣብ ዓሚኽካ ምስ ወሰድካዮ፣ ካብዛ ጫፍ ኢድካ እዚኣ ጀሚርካ ክሳብ ኩርናዕ ኢድካ፣ መሊስካ ድማ ካብ ጫፍ ኢድካ ጀሚርካ ክሳብ ኩርናዕ ኢድካ፣ ከምኡ እንዳገበርካ ሰለስተ ግዜ ትሕጸብ ማለት እዩ። ብድሕሪኡ مسح الرأس፣ مسح الرأس ከምዚ ንሪኦ ዘለና ካብ ቅድሚት ጀሚርካ ንድሕሪት ትምለስ፣ ከምኡ ድማ እንድሕር ደኣ ምልስ ኣቢልካዮ እውን من السنة ኢሎም ዝክርዎ ዑለማ ኣለዉ ማለት እዮም። مسح الرأس። ብድሕሪኡ በታ ሓንቲ ግዜ ማይ ድወሰድካያ ማለት እዩ። እሳታ ድወሰድካያ ማይ ብሓንሳብ ትጥቀመላ። ርእስኻ ምሽ ደሪዝካ ኣለኻ፣ ብድሕሪኡ ድማ እዝንኻ ድማ ትደርስ። እዝንኻ مسح وسط الأذن። እዚኣ ግን እንታይ እያ ትኸውን ደላ? مرة واحدة። ርእስኻ ሓንቲ ግዜ እያ፣ ከምኡ ድማ እዝንኻ ድማ ሓንቲ ግዜ ማለት እዩ። ብድሕሪኡ غسل الرجلين፣ እግርኻ ትሓጽብ። رجلين ክበሃል እንከሎ إلى الكعبين እዩ። ክሳብ ኣብዚ ዓንካር ዓንካሪትካ ደላ፣ ካብኣ ቁሩብ ሕልፍ ኢልካ፣ እዚአን ስጋብ ኣብዚ ዘሎ ማለት እዩ፣ ትሓጽቦ ማለት እዩ። ነዓም፣ እዚ እቲ ኣገባብ ናይ ውዱእ ምስ ውዱእ ዝተተሓዘ ክግበር ዘለዎ ማለት እዩ። ጠብዓን ውዱእ ኣብቲ ዝሓለፈ እውን ዝያዳ ጠቒስናዮ ነርና፣ ብዙሕ ፈዳኢል ዘለዎ እዩ። ولذلك እቲ ውዱእ ንያ የድልዮ፣ استحضار النية። ብደይ ንያ፣ إنما الأعمال بالنيات ኢሎም ነቢ عليه الصلاة والسلام፣ ኩሉ ዓመል ብንያ እዩ ዝኸውን፣ ብደይ ንያ ኣይከውንን እዩ። إذن استحضار النية፣ ንያኻ ከተጸብቕ፣ ንያኻ ርያእ ዘይብሉ፣ ስምዓ ዘይብሉ፣ لله ኢልካ ንያ ናይ ውዱእ ኢልካ ንያ ክትገብር ኣለካ። ምኽንያቱ እንታይ እዛ ንያ ዓዳን ዒባዳን ብምንታይ እዩ ድፍለይ እንተ ደኣ ተባሂሉ ብንያ እዩ ማለት እዩ። ሓደ ሰብ ገለ ገለ ኣሎ ከም ስርዓት ልክዕ ውዱእ ዝመስል ገይሩ ክሕጸብ ይኽእል እዩ። ላኪን ንምንታይ ኢኻ እንድሕር ኢልካ፣ ወላሂ ርእሲ ከምዚ ሙቐት ተሰሚዑኒ ክዝሕል ኢለ እንተ ደኣ ኢሉ፣ ኻላስ ወላ ሓንቲ ጸገም የብሉን። ላኪን ናይ ውዱእ ኣይኮነን። እንታይ ደኣ ትገብር ኣለኻ ኢልካዮ፣ ኩለን ኣካላት ክፍሊ ናይ ውዱእ ይሓጽብ ነይሩ፣ ውዱእ ገብር ኣለኹ ተኢሉካ፣ ንሳ እታ ንያ ናይ ልቡ ማለት እዩ። ኢዘን ብልብኻ ንያ ትገብር፣ ክትጅምር ከለኻ ድማ ንውዱእ ኩላ ግዜ ክርሳዕ ዘይብሉ ብስሚላህ ትብል ማለት እዩ። እዛ ተስሚያ እዚኣ ብዙሕ ፈዳኢል እዩ ዘለዋ። ከምኡ ከምቲ ዝጠቐስናዮ ኣገባብ ድማ፣ ብስሚላህ ኢልካ የእዳውካ፣ ጉንቦ ኢድካ፣ ከምኡ እውን መወጽ ተተጠቀምካ ድማ ካብቲ ሱና እዩ። ከምኡ እውን ቀስሉ ኣልየድ ልዩምና፣ የማናይ ኢድካ ዳሕራይ ጸጋማይ ኢድካ ክበሃል እንከሎ፣ እስታ ኢድካ ዓንተወይ ስጋብ ጉንቦ ኢደይ ሓጺበያ ኣይትበል ኢኻ። ናብ ኢድካ ምስ በጻሕካ ድማ ኮላይ ካብ ኣጥራፍ ኣልኣሳብዕ ጀሚርካ ኩሉ ድማ ክትሓጽቦ ከለኻ፣ እዚ ድማ እቲ ክኸውን ዘለዎ ኣብ ውዱእ ማለት እዩ። መስሒ ራእስ፣ ከምኡ ድማ መስሒ ኣልኡዝነይን፣ ርእስኻ ምድራዝን እዝንኻ ምድራዝን፣ እዚኣ ሓሓንቲ ግዜ እያ ትኸውን። ካሊእ እቲ ክንጠቕሶ ዝጸናሕና ኣብ ናይ ውዱእ ሰሰለስተ እዩ። ኣብታ ናይ መስሒ ራእስ፣ ርእስኻ ምድራዝን ከምኡ ድማ እዝንኻ ምድራዝን ክንበጽሕ እንከለና ግን ሓሓንቲ ግዜ እያ ማለት እዩ። እዚ ርእስኻ ድርዝ ኣቢልካ፣ እዝንኻ ድማ ድርዝ ኣቢልካ በዚኣ ትውድእ ማለት እዩ። እምበር፣ ሰለስተ ግዜ እንዳደጋገምካ ኣይኮነን ማለት እዩ። ቀስሉ ኣርጅል ድማ እግርኻ ክትሕጸብ ከለኻ መጀመርያ የማናይ ትሓጽብ፣ ብድሕሪኡ ድማ ጸጋማይ። እዚ ክትሓጽብ እንከለኻ ድማ እንታይ እዩ ዝኸውን? ክሳብ ካዕበይን እዩ። ክሳብ ካዕበይን፣ ስጋብ ዓንካር ዓንካሪትካ። ነዓም፣ የማን ትጅምር፣ ጸጋም ትጅምር። እዚ ኩሉ እዚ ሲፈትል ውዱእ ሕጂ ክንጠቕሶ ዝጸናሕና፣ ከምዛ ዝጠቐስናያ ተርቲብ፣ ከምኡ ኢኻ ትገብር ዘለካ። ምኽንያቱ ኣላህ ስብሓነሁ ወተዓላ ኣብታ ኣያ ናይ ውዱእ፣ ያ ኣዩሃ ለዚነ ኣመኑ ምስ በለ፣ ኢዛ ቁምቱም ኢለ ሰላቲ ፈግሲሉ ውጁሃኩም ኢሉ ኣሎ። ወኣይድየኩም ኢሉ፣ ኢድ ኢሉ፣ ኢለል መራፊቅ፣ ወምሰሑ ቢሩኡሲኩም ኢሉ፣ ወኣርጁለኩም ኢለል ካዕበይን። ሕጂ እተን ድሕጸባ ገጽ ተዘኪራ፣ ኢድ ተዘኪራ፣ ከምኡ እውን እግሪ ተዘኪሩ ኣሎ። እታ መሳሕ ኣብ መንጎ እያ ኣትያ ደላ፣ እታ ምድራዝ። ኢዘን እዚ እንታይ እዩ ዘረድእ ይብሉ ዑለማ፣ እቲ ተርቲብ ግዴታ ምዃኑ፣ ተርቲብ ዋጅብ እዩ ኣብ ናይ ውዱእ። ነዓም፣ እንተ ደኣ ውዱእ ትገብር ኣለኻ ኮይንካ፣ ቅድም ገጽካ ተሓጺብካ ኣለኻ፣ ዳሕራይ ኢድካ፣ ኢድካ ብምሉኡ ሓጺብካ ናብ ገጽካ ክትምለስ የብልካን። ነዓም፣ እቲ ተርቲብ ዋጅብ እዩ። ከምኡ ድማ እታ ክንርስዓ ዘይብልና ኩላ ግዜ ድማ እዛ ዱዓ እዚኣ እያ ማለት እዩ። ውዱእካ ውድእ ኣቢልካሲ ብድድ ኢልካ ተሃዊኽካ ኣይትኺድ። ወላ እንዳኸድካ እውን እንተ ደኣ ኮይኑ ውዱእካ ወዲእካ ኣለኻ፣ ካልኦት ሰባት እውን ብድሕሪኻ ውዱእ ክገብሩ ዝጽበዩ ይህልዉ ኾኑ፣ ልቐቐሎም እቲ ቦታ። እንተኾነ ግን እዛ ዱዓ እዚኣ ኣይትረስዓያ። أشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله اللهم اجعلني من التوابين واجعلني من المتطهرين ትብል። ምኽንያቱ ረቢ ይቕበለልካ ደሎ፣ ንስኻስ ጽዒርካ ከምታ ዝትፈልጣ ጌርካ ጌርካያ ኣለኻ እታ ኣገባብ ናይ ውዱእ። ረቢ ድማ ያ ረብ እቲ ዝበልካኒ ዝኣዘዝካኒ ገይረ ኣለኹ፣ ላኪን ንስኻ ድማ ካብቶም ሙተጣሂሪን ኢልካ ትምዝግቦም ካብኣቶም ግበረኒ። اللهم اجعلني من التوابين واجعلني من المتطهرين ትብል። ብድሕሪኡ ድማ እዛ سبحانك اللهم وبحمدك أشهد أن لا إله إلا أنت أستغفرك وأتوب إليك ትብል። እዚኣ ኣብ ውዱእ ትበሃል እያ። ከምኡ ድማ መጅልስ ምስ ተወድአ፣ ኣብ ሓደ መጅልስ ጸኒሕካ፣ ኮፍ ኢልካ ጸኒሕካ ክትስእ እንከለኻ፣ እዚኣ ከፋረቱል መጅልስ ትበሃል። እዛ ዱዓ እዚኣ፣ እዛ سبحانك اللهم وبحمدك أشهد أن لا إله إلا أنت أستغفرك وأتوب إليك ትብል። እዛ ዱዓ እዚኣ ካብተን ክርስዓ ዘይብለን እየን። እዛ ዱዓ እዚኣ ፍትውቲ ዝኾነት እያ። ولذلك ከፋረቱል መጅልስ ክትስእ ከለኻ ካብ መጅልስ ይኹን፣ ከምኡ ድማ ካብ ውዱእ ክትስእ እንከለኻ፣ እዚኣ ክትርሳዕ የብላን ማለት እዩ። እዘን እዚ ሲፈቱል ውዱእ፣ እዚ ኣገባብ ናይ ውዱእ እዚ ዘኪርናዮ ዘለና፣ ልክዕ ከምዚ ዝተመሃርናዮ ከምኡ ጌርና ኣብ ተግባር ከነውዕሎን ክንፍጽሞን እዩ ዘለና። ምኽንያቱ ውዱእ ናብ ረቢ ስብሓን ወተዓላ ዘቀራርብ እዩ። ውዱእ ሸርጥ ምን ሽሩጥ ሰላት እዩ። ሰላት ክትኣቱ እንተ ደኣ ኮንካ መጀመርያ ውዱእ ብኣገባቡ ክትፍጽሞ ኣለካ። ከምኡ እንተ ደኣ ኮይኑ እቲ ናይ ውዱእ ኣገባብ ከም ስርዓት ብተግባራዊ ንሪኦ ኣለና። ከምኡ እውን ኣብቶም መሻይኽና ዘለዉ እውን፣ እንታይ እዩ እዚ ማለት እዩ፣ እዚኣ ከመይ እያ ትኸውን እንዳበልካ ኣጸቢቕካ ክትፈልጦን ኣብ ተግባር ከተውዕሎን ከለኻ ዝያዳ ኣጅሪ ናብ ረቢ ስብሓንሁ ወተዓላ ዘቀራርብ እዩ ማለት እዩ። ኢዘን እዛ ሲፈትል ውዱእ እንሻ ኣላህ ከምዚ ርኢናዮ ኣለና። ካሊእ ሸርጥታት ኣሎ ኣብቲ ውዱእ ምስ ኣተኻ ድማ ክማላእ ዘለዎ። ውዱእ ኣቲኻ ኣለኻ፣ ቅድሚ እቲ ውዱእ እውን ሸርጢ ኣሎ፣ ወይ ድማ ነቲ ውዱእ እትገብሮ ዘለኻ እውን ከተማልኣሉ ዘለካ ኣገባብ ኣሎ። ኩሉ ኣልሓምዱሊላህ ኣብቲ ክቱብ ናይ ፍቅሂ ተጠቒሱ ስለ ዘሎ ንዕኡ በብእዋኑ እንሻ ኣላህ ክንሪኦ ኢና። ነቲ ተዓሊምናዮ ዘለና ድማ ልክዕ ከምቲ ዝተዓለምናዮ ከምቲ ዝሰማዕናዮ ጌርና ድማ ኣብ ተግባር ከነውዕሎ ኣለና። ምኽንያቱ እዚ ናይ ጠሃራ ኩላ ግዜ ቀዳምነት ኣብ ፍቅህና ንመሃሮን ከምኡ ድማ ቅድሚ ኣብ ሰላት ምእታውና እንመሃሮን እዩ። ሕጂ ናብ ሰላት ኣገባቡ ክንኣቱ ኢና፣ ላኪን ቅድሚ ሰላት ምእታውና እዚ ኩሉ እዚ ንሪኦ ዘለና ነታ ሰላትና ብግቡእ ክንኣትዋን ከምኡ ድማ ዓባይ ዒባዳ ናብ ረቢ ተቀራርበና ስለ ዝኾነት ንዓኣ ኩሉ ሙቀዲማ ወይ ድማ መቕድም እዩ ዝግበረሉ ዘሎ ማለት እዩ። ወኢንሻ ኣላህ ኣብ ዝመጽእ እውን ብዝያዳ እዚ ናይ ውዱእን ናይ ጠሃራን ዝብል ክንሪኦ ኢና ማለት እዩ። ክሳብ ኣብቲ ድመጽእ ዘሎ ትሕዝቶና እውን እንራኸብ። ነስኣሉላህ ዓዘ ወጀል ረቢ ስብሓን ወተዓላ ካብቶም ፈቂሂን ክገብረልና። ምኽንያቱ መን ዩሪድላሁ ብሂ ኸይረን ዩፈቂሁ ፊዲን ኢሎም ነቢይና ሙሓመድ ዓለይሂ ሰላቱ ወሰላም። ነስተውዲዕኩሙላህ ወሰለ ላሁ ወሰለመ ዓላ ነቢይና ሙሓመድ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.